ብስራት መፍቀርቱ ውቅዒት ብስራት ብሕርቃን ተረግረቕ ትብሉ ሰባት ብሰበይትኻ ዝሓረካ ብሰብኣይክ ዝሓረኪ ኣይትጨክንሉ ኣይትጨክነላ ሕርቃንኩም ንምዝሓል ተዳሊና ኣለና ደቂ ሰዊዒሌ ተበራቢረ እግረይ ሰዲደ ኮለለሊለ ኣብዚ ገዛውቱ ሙሉእ ሓደ ሎ ይሰርሕ ኣይወፍር ኣይነፍር ሙትሩስ ህኩይ ትብለካ ነርስ ሕጂ ስራሕ ጀሚሮ መካኒክ ተይሎም ጽቡቕ ኣይኮን ካልኣይ ግዜ ክረኣዮም ገዛውቲ ካልኣይ ግዜ መዝሓል ተሓስኻ እንታይ ምልከተካ መስራዕ ትገብር ሰብዓኻ ግዳን ቀቲልካኒ ገለ ዝበሃል ነገር የለን ትሞት ማለት ካዲ ኩሉ ኣነስነነ ክህፍት እምበር ክመውት መደበ ብለይ ኣታ ጥዑይ ጌርካ እንዶ መልስ ገለ ጽፋዕ ኣበይ ከይተሃርሚ ኣነ ቀዳማይ ደረጃ እየ ዝደሊ እንታይ ኮንካ ርእስ ተታሓይዙ ኣነ እኮ ማዕሚለ ወይለ ተፍቅርለ ግን ሕጂ ተሕርቃነ ማእታን ጽቡቕ ጌር ክወፀለይ እስኻ ጽራህ ትኾነለይ ኣይኮነን መን ይልቃ ናይ ዓሚል ክገብረ ኢኻ ከመይ ናይ ዓማውል ንሎሚ ለቂሐን እንታይ ተለቃሐኒ ጽቡቕ ታሲራ ክተብኒ ንዓይ ንምንታይ ረኽበካ ታሲራ ኢላ ትሕጃ ኣብ ሰሙን 30 ሺሕ ኣለኒ ኣንታ ቆልዓ ኣኽቢርካ እንደ ዝብለካ ዘለዎ ወይ ክድርበካለን ወይ ጋ ሽምነ ለካ ቆይስ ኣቤት ዋይ ኣንታ ክንደይ ዘረባኻ ተዳግም ኢኻ ንወልቀ ኣበይ ኣለኻ ላዕላይ ሰማይ ትልዓሊ እንታይ ከምኡ ዝበሃል ነገር የለን እወ እታ ደልመልካናት ኣይትኽእለና ደኣ ወይለይ ኸ ተመላላንሲ ሽቦ ኸነ ዝረአየካ ዘለኹ ኣብ ቲክቶክ ዝሓረቕካ ኣብ ዩቲዩብ ዝሓረቕካ ንዓውቓዕ ሕርቃንካ ዝሕል ልብኻ ክጠልል ንውቃዓሉ ቦታ ፍቆዶ ጎደና ዕግበትና ክፍሊት ዓማዊልና ምፁ ውቕዑ ደኩሩ ዝበጡ የሕቡጡ ኣኽበርትኹም ሲኔማ ኣዝመራ ኢንተርቴይንመንት ምስ ተወቃዓይ መዝሓለ ሕርቃን ጽፍዐ ጽፋዕ ቀሳብ ቢልካ ተሳዕኒ ነበር